أزو السلام تنابتحكم زغوركم تعزبتي كما يتوعلو نازينا ساعتنا بزي محلونا يغريتها نحدتكم نلومي شوعتنا حسك أدرس تدلو زينا ومسنادو حزنا لكم كريمنا لنا نمكتلكم بخبر دم إرمياس قبر عليه بقدامنت على استاتو بريزيدنت سياسة فوركين العلوي سعود عرب تقبلوا الزراريبو عدتات قوحج يا زرخب صريا بلا 13 مليون نافاي تسجل نسفحنا له فيستيفال محبركم إيرتران نبرتي مبرأ كندا بالألف سوتافي تخيدو أستاذ حادث يسوكا في زيمبابوي تتصبح هتوز مقبرة ديت كوينو تباهيلو نيتون أستراليان حدش نايم التحقاق سمع كتيموم تركي قبل على كرداوين ميليشيات حدش وتحضر وصرحت كتكايت مديبا أب زرزراتو بريزيدنت سياسة فوركي تمالي شدوش نحاسة أب ساعتات كاتري بأزازي نايتي أنصار شبرا زغمر لفنتي حايلتات ليتنال جنرال لقول فهد بين تركي بين عبد العزيز نستمرها العلوي اللي سعود عرب تقبلوا الزراريبو أبتي أبا درش حجر السخاي درك بريزيدنت سياسة أتي سعوداوي لوخن أب ممعبال كلتي أوزم لنا إيرتران سعوديان تصدت هزوايك أي بحرن زتكور زتا كايدوم أبتركب بوغن إيرترا أزازي حيل بحري ميجر جنرال حمد كاريكارن حلقة ستاف حيل بحري كولونيل ملأكي تسفى مريمن تساتفهم بوغن سعودية دماه بعل سلطان سرحيتات حيل بحري ميجر جنرال يحيى محمد عسيري كاب إزي لفنتي حيلتات برغادير جنرال خالد بن محمد الرمالي كمون كاب إزي سرحيتات حيل بحري برغادير جنرال حسن بن سعيد الشهراني زركبهم سب سلطان تاريخ نيرهم عدتات قوحج يا زرخب ترقيا بلعلي 13 مليون نافا يتصقن يسفحنا له وكيل رنا فيلمون محارزة دالو زينا وطبطبالو دانايت قبريوت كتقربايا أبنو زوبا دباروا أمام محدارات كبابي كساد دعرو قرد أتن عدك أتخلان نزت أرنف عسر تحموش عدتات زقلقل كاب تسليم ترقيا شخاود بالسرات زقلاني حمد ترقيا بتبقسو هزبي بماشينيرتاتني تسقنن يسفحنا له اتي أبز حلف ورحي حملة زتجمرن نميتن إسران حموشان معلتات زغطسلن 15 كيلومتر زنوحاتو بروجكت شمونتا مترو قود نزلو كوينو كاب 10 كسب 5 سنتيمتر رقدي مروت حمدي نتصفلو إزي بزوبا درجة كلتا جزي متصنعتاو قياسا زتخايدلو مسمر تشعتا تنتصافي بينتوتاتن شدشا عبيتي بينتوتاتن كم زتقالل بحفشا دما 13 مليون نافا باجة تحيزلو كمزلو وكيل إرينا نزملكتهم أكلات بمتقاس حبيرو كلتا جزي من محياش تغيرلو قدم مصنعت تغيرو أب كلتا شعاتا شواتن بخوابي 16 مليون كبابي نيرو تقمتو دهراقن 6 متر نبرو قوني ناب 8 متر قفحيو عندنا تن بفوردي ويكاب تنصاف نبرا بنتوتات ناب بنتو صغيره وغلس نبرا ابزي مجمرنا اوان كم بحدشيو داغم مغمت تغيرلو سلازي بس داغم مغمت تغبرلو ساعتكم بتحقوا مقدي سوريكا بفنو ديكونس بحقوا مقدي بچرتا غيركم سلست تخوناتر تغيركم عاوجكم زلهم سراح جمرالو ابز جمزل سراح 15 كيلومتر بملؤ كاب 10 سنتيمتر كساب 5 سنتيمتر رقد زلو استفال سراحات اللو ناي حمد مروت تشعت سنصافي بنتات ويكا فورد بالكا الو هذا خلته ناي 10 متر 5 ناي 10 متر كلتا انا 6 متر كيف زلون فوردات اللو بنتات هذا شدش اللوح ساتن كان قالين 3 متر حزلون قالين كان 2 متر حزلون بالرهاق بحد متر 5 متر فرقان لو هذا زلوي زي هذا 15 كيلومتر ويكا خلي علي 10 خباب 13 مليون واغو بروجكت زي ودابه وحدت تدهليو سرح يقل أما حدرن زوبا دباروا أتو فرونجل تخلا هايمانوت أبتي بوتا ترخيبو بس أما حدرتن أنبابرتن كمون كوميتي ترقيا قوحج عبز قبرو للزب هزبي نزقزي فوت أيتا زحات السراح تقباراو نمقبار نزوصدو تبقسو بممقاس اتعمام مكتتال هاقراوان كوبانياتاتن بمحدار زوبان كم زي في الليو أرقاقي تسلام بمصاراتو زي ترقيازي منقستي جميرو خمز نبرن فلتين أبز حلف عمتات بدحري إغن منقستي أبتوم كأندي استراتيجيكاو زخوني ترقياتات بحفشو كبت ناي
ቁጠባ ሰረታት ክኾኑ ዝኽእሉ ኣተኪሩ ይሰርሕ ከም ዘሎ ከዓ ኩልና ንግንዘቦ እዩ ነዚ ብምግንዛብ ከኣስኹም ከም ህዝቢ ናይ ጉሕጭዓ ወከልቲ ኮንኩም መንግስቲ ኣብ ከምዚ ኩነታት ኣብ ዝዓበዩ ስትራቴጂካዊ ስራሓት ይሰርሕ ስለ ዘሎ ንሕና ከዓ ኣብ ጎኒ መንግስትና ኮንና ዘለና ንዋትን ሓሳብን ኣዋሂድና ነዚ ፅርግያ እዚ ንምንታይ ነዚ ትሕተ ቅርፂ እዚ ንሃንፆ ኢልኩም ምብጋስኩም እዚ ሰናይ ተበግሶ ስለ ዝኾነ ናይ ብሓቂ መስግነኩም እዚ ሰናይ ተበግሶ እዚ ናይ ብሓቂ ዝሰፍሐ ህዝቢ ንብዙሓት ሓታት ዘጣምር ስለ ዝኾነ እዚ ከዓ ሕማቕ ኣገልግሎት ክህብ ስለ ዝፀንሐ ፅርግያ እዚ በቲ ዝግብኦ መልክዕ ክስራሕ ኩሉ ዘለኩም ንዋታዊ ዓቕሚ ኣዋሂድኩም ምብጋስኩም ናይ ብሓቂ ደስ ደብል እዩ ኣባላት ኮሚቴ ፅርግያ ብዝሃብዎ ርእይቶ እቲ ዝነበረ ፅርግያ በብግዚኡ ተባሕጊጉ ስለ እተበላሸወ ኣብ ንጥፈታት መጓዓዝያን ማሕበረ ቁጠባዊ ኣገልግሎትን ፀገም ክፈጥር ምፅንሑ ብምግላፅ እቲ ዝተጀመረ ዕማም ብስሉጥን ኣድማዕን ኣገባብ ንክዛዘም ኣበርክቶ ህዝቢ ክዓዝዝ ተላብዮም ኮሚቴ ልምዓት ኮይና መራሕቲ እምበር ህዝቢ ብምሉእ ቆልዓ ሰበይቲ ኣቦ ኣደ ጉልበቱ ገንዘቡ ሞራሉ ተስፍኡ ኩሉ እንትኑ ካብ ህዝቢ ጉዕጫ ንፅበዮ ስለዚ ኣብዚ ክራማት ምጅማርና ዓብ ነገር እዩ ምክንያቱ ንቀውዒ ንብረቶም ነብሶም ሰተት እናበሉ ብዘይ ፀገም ንከተማ ፍርያቶም ከምፁ ክበፅሖም ሰብ ኣዝዩ ፍናን ተበጊስና ስለ ዘለና ኣነ ሓደራ ዝብሎ ብገጠር ዘሎ ህዝቢ ጉዕጫ ኣብ ከተማ ዘሎ ህዝቢ ጉዕጫ ኣብ ወፃእ ዘሎ ህዝቢ ጉዕጫ ነዚ ምጅማር እዚ ሰናይ ምጅማር እዚ ውዕል ሕደር ከበለ እቲ ካብኡ ዝድለ ዘበል ኩሉ ክገብር ክውፈ ሓደራ ብል ፌስቲቫል ማሕበረኮም ኤርትራውያን ነበርቲ ምብራቅ ካናዳ ኣብ ዝሓለፈ ቀዳሚ ሰንበት ብልዑል ስታፊ ተኻይዱ ካብቲ ቦታ ንዝበፅሓና ሓበሬታ ሊድያ ተክለማርያም ኣዋሃይደቱላ መበል 19 ዓመታዊ ፌስቲቫል ማሕበረኮም ኤርትራውያን ነበርቲ ምብራቅ ካናዳ ጽንዓት ብጽንዓት ንልምዓት ኣብ ትሕቲ ዝብል ቴማ ካብ 3 ክሳብ 5 ነሓሰ ኣብ ከተማ ቶሮንቶ ብልዑል ስታፊ ተኻይዶም እቲ በኣምባሳደር ነጋሲ ሰንጋል ዝተኸፍተ ፌስቲቫል ብተሳትፎ ብርክት ዝበሉ ኤርትራውያን ነበርቲ ቶሮንቶ ምብራቃዊ ካናዳን ሕብራት መንግስታት ኣሜሪካን ከምኡውን መሓዙት ኤርትራ ደሚቑ ቀኒዮም ኣቦ መንበራ ወሃሃድ ሽማግለ በዓላት ኣቶ ተመስገን ትርፈ ኣብ ዘስምዖ ቃል ናይ ሎማ ዓመት ፌስቲቫል ኣብ ቅንያት ጽምብል ብሩራዊ እየበልዩ ምምስራት ሳዋን ምጅማር ሃገራዊ ኣገልግሎትን ከምኡውን ዝኽሪ ቀዳማይ ዓመት ምኽታም ስምምዕ ሰላምን ምሕዝነትን ኤርትራን ኢትዮጵያን ይጽምብል ምህላው ፍሉይነትን ድምቀትን ከም ዘለዎ ኣብሪሆም ፌስቲቫል ኣብ ምዕቃብን ምኽስኳስን ሓድነትን ጥምረትን ዜጋታት ምውርራስ ባህልን ክብርታትን ከምኡውን ምልውዋጥ ሓበሬታ ብዛዕባ እዋናዊ ጉዳያት ሃገር ዓብ ብልጫ ከም ዘለዎ ዝገለጸ ኣቶ ተመስገን ንኹሎም ተሳተፍትን ኣበርከትን ምስጋና ኣቕሪቦም ኣብቲ ፌስቲቫል ጸሓፋይን ተመራማርን ኣቶ ኤልያስ ኣማረ ኣብ ህሉ ኩነታት ሃገርን ዞባዊ ምዕባለታትን ከምኡውን ንተራን ኣበርክቶን ኣወፃእ ዝነብሩ ኤርትራውያን ኣብ ህንፀት ሃገር ዘተኮረ ሰሚናር ኣካይዶም እቲ ንሰለስተ መዓልታት ብውዕውዕ ሃገራዊ መንፈስ ዝቐጸለ ዓመታዊ ፌስቲቫል ብባህላዊ ምርኢትን ስፖርታውን ንጥፈታትን ዝተሰነየ እዩ ነይሩ ኣብ መዛዘምቲ ፌስቲቫል ኣብ ስፖርታውን ካልእን ውድድራት ዝተዓወቱ ሽልማት ተዓዲሎም ኣብ ሰግነይቲ ኣብ ማእከል ከተማ ዝርከብ ውሕጅ ብሕጎ ዝነበረ ማዕረፊ ኣውቶቡሳትን መጸበይ ሰብን ቢንቶን መዕለይ ውሕጅን ስለ ዝተስራሕሉ እቲ ዝነበረ ሽግር ተቐሊሉ እቲ ፕሮጀክት ኣብ ውሽጢ 4 ኣዋርሕ ከም ተዛዘመ ዝሓበረ መራሒ ስራሕ ኣቶ ፍስሐየ ተስፋ ሚካኤል ኣብቲ ዕማም ንዝተዋፈሩ ንዝረኣየዎ ትግሃትን ተወፋይነትን ሞጊሱ ኣካይዲ ስራሕ ንዞባ ሰገነይቲ ኣቶ ዮሃንስ ገብረ መስቀል ድማ እቲ ዝተሰላሰለ ዕዮ ኣብ ምክልኻል ውሕጅን ዕለቕልቕን ጥራይ ከይተሓፅረ ፅሬት ከተማ ኣብ ምውሓሱን ኣበርክቶ ከም ዘለዎ ገሊጹ ኣብ ሓልሓል ዞባ ዓንሰባ ብ4 ነሓሰ 2019 ዝዋቕዐ ህቦብላ ዝተሓወሶ ብርቱዕ ዝናብ ኣብ ዘራእትን ቤት ትምህርትን ጉድኣት ኣውሪዱ በቲ ኣብ ሰዓታት ድሕሪ ቀትሪ ዝዋቕዐ ዝናብ ኣብ ልዕሊ 50 ሄክታር ዝለምዕ ዝነበረ ኣእካል ጥረታት ኣሕምልትን ፍረታትን ክድምስስ እንከሎ 4 ክፍልታት መባእታ ቤት ትምህርቲ ድማ ዚንጎታታ ሙሉእ ብምሉእ ተቐንጢጡ ርእሰ መምህር ናይታ ቤት ትምህርቲ ዮሱፍ ዓፋን ኤሪና ኣብ ዝሃቦ ሓበሬታ እታ ኣብ 1984 ዝተሃንፀት ቤት ትምህርቲ ኣብ ቃል ዝተደኮነት ብምዃናን ቀፅሪ ስለ ዘይተስራሕለን ብቐፃሊ ንባህላዊ ሓደጋታት ክትቃላዕ ምፅናሓ ብምሕባር መሰረታዊ ፍታሕ የድልያ ከም ዘሎ ኣብሪሁ እዚ ከምዚ ኢሉ እንከሎ ካብ ስንጭሮታትን ሩባታትን ዝወረደ ወሓይዙን ኣባይቲ ከም ዘዕለቕለቐ ወኪል ኤሪና ሓቢሩ ዝስዕብ ዜናታት ወፃኢ ደጊብና ምክታልኩም ብክብሪ ንዕድም
ኣስታት ሓረሲሶ ማለት ልዕሊ 5 ሚልዮን ካብ ህዝቢ ዚምባብዌ ብሰንኪ ሓደጋ ደርቂ ተጸባይ ህጹጽ መግቢ ረድኤት ኮይኑ ከም ዘሎ ውድብ ሕብራት ሃገራት ኣብ ሳለስተ እዚ ኣፍሊጡ ንምርድኦም ቅልጡፍ ስጉምቲ ምዘይውሰድ ኣብ ገለ ከባቢታት ናይቲ ሃገር ሰብኣዊ ቅልውላው ከም ዘስዕብ እቲ ውድብ ኣጠንቂቑ ኣሎ። ውድብ መግቢ ዓለም ነቲ ጸገም ንምቅላል ዝውዕል ልዕሊ 330 ሚልዮን ዶላር ክህብ ተመባፂዑ እኳ እንተሎ ኣኻሊ ከም ዘይኮነ ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ኣብ መጀመርያ ናይዚ ዓመት እዚ ኣብ ዞባ ደቡብ ኣፍሪቃ ብሓፈሻ ዚምባብዌ ድማ ብፍላይ ዝተኸስተ ሓደጋ ህቦብላዊ ማዕበል ኣብ ሰፊሕ ናይ ሕርሻ መሬት ንዝበቆለ ዘራእቲ ብምድምሳሱ እቲ ጸገም መሊሱ ከም ዘጋድዶ እዩ ዝግለጽ። በቲ ሓደጋ ኣሽሓት ዜጋታት ዚምባብዌ ሞዛምቢክን ማላዊን ክሞቱን ከለው ሚልዮናት ድማ ብዘይ መጽለሊ ከም ዝሰረፉ ጸብጻባት ይጠቕሱ። ኪዳን ሰሜን አትላንቲክ ማለት ኔቶን ኣውስትራልያን ሓድሽ ናይ ምትሕጋዝ ስምዕ ከቲሞም ዝርዝር ናይቲ ብ6 ነሓሰ ኣብ ከተማ ሲድኒ ዝተኸተመ ስምዕ እኳ እንተዘይተሓበረ ንኣውስትራልያ ናብቲ ንኢራን ጸጥቲ ንምፍጣር ኣብ ወሽመጥ ዓረብ ዝቐወም ዘሎ ወታደራዊ ልፍንታዊ ሓይሊ ንምጽንባር ክኸውን ከም ዝኽእል ግምታት ኣሎ። እንተኾነ ግና ሚኒስተር ምክልኻል ኣውስትራልያ ሊንዳ ሬይኖልድስ ሃገራ ናብቲ ልፍንቲ ንምጽንባር ከም ዘይተህወ ሓቢራ ብውሕዱ 60 ሃገራት ናብቲ ወታደራዊ ልፍንቲ ሓይሊ ክጽንበራ ትሓተን እኳ እንተለዋ ዝበዝሓ ግና ዛጊት ኣይተሓወሶን። ኢራን እቲ ወታደራዊ ውጥን ተግባራዊ እንተኮይኑ ኣብ ልዕልያ ውግእ ካብ ምእዋጅ ፈልያ ከም ዘይትሪኦ ብምሕባር ኣብ ማያት ወሽመጥ ዓረብ ወታደራዊ ህላውያ ከም እትሕይል ኣፍሊጣላ። በዚ ድማ ጸጥታዊ ዘይምርጋእ ናይቲ ማያዊ ኣካል ዝኸፍአ ኣንፈት ክሕዝ ከም ዝኽእል ተንተንቲ ይእምቱ። ቱርኪ ኣብ ልዕሊቶም ኣብ ሰሜናዊ ሸነኽ ሶርያ ዝንቀሳቐሱ ብኣሜሪካ ዝድገፉ ኩርዳውያን ሚሊሻታት ሓድሽ ወተሃደራዊ ስርሒት ከተካይድ ምዃና ሓቢራ። ፕሬዚደንት ጣይብ ኤርዶጋን ብ6 ነሓሰ ኣብ ዝሃቦ መግለጺ እቶም ሚሊሻታት ጸጥታዊ ስጋት ሃገሩ ምዃኑ ብምጥቃስ ኣብ ቀረባ መጻኢ ኣብ ልዕሊኦም ሓያል ስርሒት ክካየድ ምዃኑ ኣረዲዩ። ይኹን እምበር ኣብ ልዕሊቶም ሚሊሻታት ክውሰድ ዝኽእል ሓድሽ ወተሃደራዊ ስጉምቲ ዘይቅቡል ምዃኑ ዝሓበረት ኣሜሪካ ቱርኪ ነቲ ውጥን ብኣግኡ ከተቋርጦ ፀዊዓላ። እታ ሃገር ኣቐዲማ ኣብ ልዕሊቶም ሚሊሻታት ድሕሪ ዘካየደቶ ወተሃደራዊ ስርሒት ምስ ኣሜሪካ ከም ተፋሕፍሐት ይግለጽ። ቱርኪ ኤስ-400 ዝተሰመየ ጸረ ሚሳይል ሩስያ ድሕሪ ምዕዳጋ ዝምድና ምስ ኣሜሪካ ከም ዝሓርፈፈ ይግለጽ። ቻይና ምምሕዳር ፕሬዚደንት ዶናልድ ትራምፕ ወጢንዎን ዘሎ ናብ ኤስያ ሚሳይል ናይ ምትካል ስጉምትን ሳዕቤናቱን ንምዕጋት ክትሰርሕ ምዃና ጠንቂቓ። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ሃገሩ ረብሓታታ ንምውሓስ ኣብ ዞባ ኤስያ ፓሲፊክ ናይ ማእከላይ ርሕቐት ሚሳይል ንምትካል ውጥን ከም ዘለዋ ምሕባሩ ዝፍለጥ ኮይኑ እዚ ስጉምቲ እዚ ጸጥታዊ ስጋት ከም ዝፈጥረላ ዝገለጸት ቻይና ተግባራዊ ከይከውን ከም እትጽዕር ብ6 ነሓስ ኣፍሊጣላ። ብዘይካዚ ቻይና ሃገራት ኤስያ ፓሲፊክ ሚሳይላት ኣሜሪካ ኣብ መሬተን ክትከል ከፍቅዳ ከም ዘይብለን ኣዘኻኺራ። ምስ ኣሜሪካ ጥቡቅ ወተሃደራዊ ዝምድና ከም ዘለዋ ትገልጽ ኣውስትራልያ እቲ ሚሳይል ኣብ መሬታ ክትከል ከም ዘይተፈቅድ ብ5 ነሓሰ ምሕባራ ኣይርስዓን። ኣሜሪካ ነቲ ናይ ምትካል ውጥን ኣብ ተግባር እንተውዒላቶ ንጉዳይ ንግዲ ምስ ቻይና ተፈጢሩ ዘሎ ዘይምቅዳው መሊሱ ክገፍሕ ከም ዝኽእል ተንተንቲ ይእምቱ። እዚ ከምዚ ኢሉ እንከሎ ኣሜሪካ ኣብ ምምዕባል ናይ ማእከላይ ርሕቐት ሚሳይል ተካይዶ ዘላ ፈተነታት እንተዘያቋሪፃቶ ተመሳሳሊ ስጉምቲ ክትወስድ ምዃና ሩስያ ብ6 ነሓስ ጠንቂቓ። ኣሜሪካ ንዘይምፍራይ ናይቲ ኣጽዋር ብዝምልከት ኣብ 1987 ምስ ሩስያ ንዝኣተወቶ ውዕል ብ2 ነሓሰ ብወግዒ ከም ዘፈረሰቶ ጸብጻባት ይጠቕሱ። እቲ ስጉምቲ ኣብ መንጎ ክልቴን ሃገራት ውድድር ንምምዕባል ኣጽዋር ከየስዕብ ስጋኣቶም ይገልጹ። ኣሜሪካን ሩስያን ካብ 500 ክሳብ 5500 ኪሎ ሜትር ዝውንጨፍ ሚሳይል ከየማዕብላይን ቅድሚ 30 ዓመታት ተሰማሚዐን። ቅልውላው ኣፍጋኒስታን ብሰላም ንምዕራፍ ኣብ መንጎ ኪዳን ሰሜን ኣትላንቲክን ኔቶን ጣሊባንን ስምዕ ክኽተም ዝሓሸ ተኽእሎ ከም ዘሎ ጸሓፍቲ ኪዳን ስቶልስበርግ ብ6 ነሓሰ ገሊጹ። ሚስተር ስቶልስበርግ ኣብ ነቲ ዝሓበረ ወከልቲ ኣሜሪካን ጣሊባንን ኣብ ቀጠር ናይ ሻሙናይ ዙርያ ዝርብ የካይዱ ኣብ ዘለውሉ እዋን እዩ። እቲ ዝርብ እወታዊ ምዕባልታት የርኢ ከም ዘሎ ዝጠቕሰ ሚስተር ስቶልስበርግ ኣብ ስምምዕ እንተበፂሖም ኔቶ ኣብ ኣፍጋኒስታን ክጸንሕ ኣድላይነት ከም ዘይብሉ ኣረዲዩ። ወከልቲ ክልቲኦም ወገናት ኣቐዲሞም ኣብ ቀጠር ኣብ ዘካይድዎ ናይ 7 ዙርያ ርክብ ሰራዊት ኔቶ ኣብ ውሽጢ 18 ወርሕ ካብ ኣፍጋኒስታን ክወፅእ ድሕሪኡ ድማ ስምምዕ ሰላም ክኽትሙ ኣብ ኣፈናዊ ምርዳእ ከም ዝበጽሑ ጸብጻባት ይረድኡ። ኣሜሪካ ምስ ጣሊባን ቅድሚ 2020 ኣብ ስምምዕ ክትበጽሕ ከም እትኽእል እያ ትእምት ዘላ። ኣብ ኣፍጋኒስታን ን18 ዓመታት ዝቐጸለ ወተሃደራዊ ምትእታው ኩነታት ናይቲ ሃገር መሊሱ ከጋድድ እምበር ከመሓይሽ ከም ዘይተረኣየ ጸብጻባት ይጠቕሱ።
ኣብ ማእከላይ ሸነኽ ቻይና ዝወቅዕ ዘሎ ብርቱዕ ዝናብ ብዘስዓቦ ዕለቕልቕ ሰብኣውን ንዋታውን ክሳራታት ወሪዱ በቲ ኣብ ኣውራጃ ሁቤይ ዝተኸስተ ባህርያዊ ሓደጋ ብውሕዱ 13 ሰባት ከም ዝሞቱ ዝሓበሩ ሰብ መዚ ቻይና ኣብ ትሕቲ ቅርፂ ብሓፈሻ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ገሊፆም ብሰንኪቲ ሓደጋ ኣሽሓት ነበርቲ ካብ መንበሪኦም ተመዛቢሎም ምህላዎም እቶም ሰበስልጣን ብተወሳኺ ሓቢሮም ኣብቲ ከባቢ ዝወቅዕ ዘሎ ዝናብ ነሳልስ እዚ ክቕፅል ከም ዝኽእል ዝኣመቱ ኪላታት ሜትሮሎጂ ቻይና ኩለ መዳያዊ ክሳራታት ከይዛይድ ስጋኣቶም ገሊፆም ኣለዉ ኣብ መወዳእታ ብሽዱሽተ ነሓሰ ኣብ ዞባ ሳይቤርያ ናይ ሩስያ ኣብ ወታደራዊ መኽዘን ብዘጋጠመ ሓደጋ ነውትኪ ሰብኣውን ንዋታውን ጉዳት ወሪዱ በቲ ሓደጋ ብውሕዱ 11 ሰባት ከም ዝቆሰሉ ዝሓበሩ ሰብ መዚ ሩስያ 10 ኣሽሓት ከም እተመዛበሉ ኣረዲዮም በዚ ዛጊት ጠንቁ ዘይተነፀረ ነውትኪ ከቢድ ንዋታዊ ዕንወት ከም ሰዓብዮም እቶም ሰበስልጣን ብተወሳኺ ዝገልፁ ኣብ ዞባ ሳይቤርያ ሓያል ባርዕ መረር ተኸሲቱ ከም ዘሎ በዚ ድማ ጠንቂ ናይቲ ነውትኪ ንሱ ክኸውን ከም ዝኽእል ግምታት ኣሎ ነቲ ሓደጋ ነውትኪ ብዝምልከት መርመራታት ይካየድ ኣሎ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ ናይ ስራሕ መዓልቲ سلام زي خبركم تعزبتين لهم ربع استرالو على توزينا سبورت انهم مرهاو قدوس زي ساتفو زولو تور بولوني تمالي بمخنيات دنگتاو عرفتو تقالالما يلوتو سودال بيلجماوي بجورج بهدو ناي وددر منفس قاتسيلوم عدالوتن ودبتن زو وددر تقالالما يلوتو سودال بيلجماوي بجورج اب سالساي مدرخ بزقاطم مقدات هيوتو بمحلافام نتنا 173 كيلومتر نا 133 كحصرون كلو وددر ما بهد اجميرو بهد اتزازيمم ابو تصيد كا زخونس تمزغبه ነገር የለን ተቀዳደምቲ ሎሚ ኣብ 50 መድረክ ግን ስርዑ ውድድሮም ቅጽልዮም እዛ ናይ ሎሚ ውድድር 3 ነጥቢ ይዘው ህብ ዓቀበታት ስለዘለዋ ኣብ ውጽኢት ተቀዳደምቲ ለውጥ ክራየላ ተጽቢት ይግበር ኤርትራዊ አትሌት ፔትሮ ማሞ ኣብ ስዊዘርላንድ ኣብ ዝተኻየደ ናይ ጉያ ጎቦ ውድድር ቀዳማይ ተርታ ሒዞም ኣብዚ ሓያል ተወዳዳሪነት ዝተራእየ ውድድር ፔትሮ ታዮን ዲክሰስ ንዝስሙ ውድድር ብሓደ ሰዓት 8:41 ካልኢትን ተዓዊትሎም ዝያዳ ካልኦት አትሌታት ጸብለል ብምባል ብዘራእዮ ብቃዕ ድማ ኣድናቆት ኣትሪፉሎም እንግሊዛዊት ክለብ ቶተንሃም ና ካፋል ኢጣልያዊ ጁቬንቱስ አርጀንቲናዊ ዲያባላ ንምግዛእ ከም ዝተሰማምዐት ተቃሊሖም ኣብ ዝቕንያት ኣብ ልዕሊ ዲያባላ ዝለዓለ ተገዳስነት ተሕዲራ ዝቕንየት ማንቸስተር ዩናይትድ እኳ እንተኾነት ዲያባላ ንሶምን 350,000 ፓውንድ ደሞዝ ብምጥላቡ እቲ መስርሕ ኣብ ሓደ መፈጸምታ ክበጽሕ ኣይከኣለን ነዚ መስርሕ እዚ ብቐረባ ክትከታተሎ ዝጸንሐ ቶተንሃምን ኣሰልጣኒ ማውሪሲዮ ፖቾቲኖን ድማ ድሒሮም ናብ ዕዳጋ ብምእታው እቲ መስርሕ ብ69 ሚልዮን ፓውንድ ማለት 75 ሚልዮን ዩሮ ኣብ ፍጻመ ክበጽሕ ምስ ጁቬንቱስ ኣብ ምርድዳእ ከም ዝበጽሑ ይንገር ኣሎ ኣብዚ መስርሕ እዚ አርጀንቲናዊ ኣሰልጣኒ ቶተንሃም ማውሪሲዮ ፖቾቲኖ ልዑል ተራ ከም ዝተጻወተ ይግለጽ ቶተንሃም ምስ ጁቬንቱስ ኣብ ምርዳ በጽሐ እኳ እንተላም ኣብ ጉዳይ ደሞዝ ግን ምስ ዲያባላን ወኪሉን ገና ከቢድ ዝርብ ይጽበያ ከም ዘሎ ተንተንቲ ይገልጾም ምስ ተጻዋታይ ቅርበት ዘለዎም ወገናት ከም ዝገልጽዎ ዲያባላን ሶሙን ክሳብ 300,000 ፓውንድ ክኽፈል ክጠልብ እዮም ቶተንሃም ኣብቲ መጠን ደሞዝ እንተዳ ተሰማሚዓ ድማ ተካፋሊ ነቲ 250,000 ፓውንድ ሶሙናዊ ደሞዝ ዝኽፈል ሓለቃ ጋንታ ሃሪኬን ሰጊሩ ቀዳማይ ዝበዝሐ ደሞዝ ዝኽፈል ተጻዋታይ ቶተንሃም ክኸውን እዩ እዚ መስርሕ እዚ ኣብ ፍጻመ እንተዳ በጽሑ ጁቬንቱስ በቲ እትረኽቦ መጠን ገንዘብ ንኣጥቃዒ ማንቸስተር ዩናይትድ ሮሜሉ ሉካኩ ክትገዝእ ዘሎ ሓሳባ ቶተንሃም ነዚ ውድዕ 25 ዓመታት ከፋፋሊ በተቀዲሙ ዝተጠቕሰ መጠን ገንዘብ ናብ ከተማ ለንደን እንተዳጊዒዛቶም ዲያባላቲ ብዝለዓለ መጠን ገንዘብ ዝተገዝአ ተጻዋታይ ቶተንሃም ክኸውን እዩ ምስ ምምጻእ ክርስቲያኖ ሮናልዶ ናብ ጁቬንቱስ አገዳስነቱ ዝጎደለ ዲያባላ ኣብ ዝሓለፈ ዓመት ስፖርት 10 ሸቶታት ጥራዩ ኣቁፂሮም ቶተንሃም ኣብ ዝኽረምቲ እዚ ክብረ ወሰን ምስጋር ተጻወቱ ክለብ ብምስባር ንፈረንሳዊ ታንጉይ ንዶምበለ 65 ሚልዮን ፓውንድ ከፊላ ካብ ሊዮን ከም ዝገዛእቶ ይዝከር እዚ ከምዚ ኢልን ከሎ ካብ ዜና ምስጋር ተጻወቲ ቶተንሃም ከይወፃና እታ ክለብ ነቲ ብለቃሕ ናብ ዝኾነት ጋንታ ክኸይድ ብወናኒት ክለቡ ባርሴሎና ዝተሓበሮ ብራዚላዊ ኮቲኖ ንምውናን ትቀዳደም ከም ዘላ ተገሊጾም ዝተጻወታይ ጋንቱ ናብ ዘደለያ ክለብ ክኸይድ ከም ዝኽእል ክምስ ሓበረቶ
ምህላቶም ኣተኩሮ ሙሉእ ብሙሉእ ናብ ፀወታታት ፕሪምየር ሊግ ኮይኑ ከም ዘሎ ቀረብቱ ይሕብሮም ቶተንሃም ነቲ ኣብ ኣጋም ዝዛም ውዕል ዝርከባ ካፋልያ ክሪስቲያን ኤሪክሰን ኣብ ዝኾነ እዋን ክትከስራ ከም እትኽእል ብምግማት ድማ ንኮቲኖ መተካቱ ክኸውን ሓርያቶ ዘላ መስርሕ ምስጋር ተፃወቲ ክለባት እንግሊዝ ክዕፆ ትሕቲ 48 ሰዓታት ተሪፍዎ ስለ ዘሎ ቶተንሃም እዚ ናይ ኮቲኖ ጉዳይ እንተዘይሰሊጥዋ ንብሩኖ ፈርናንደዝ ካብ ስፖርቲንግ ሊዝበን ወይ ድማ ጂዮቫኒ ሌኬልሶ ካብ ሪያል ቤትስ ከተፈርም ይድሌታ እንግሊዛዊት ናይ ቻምፒዮንሺፕ ጋንታ ደርቢ ንኣጥቃዒ ማንቸስተር ዩናይትድ ዝነበረ ዋይን ሩኒ ከም ተፃዋታይን ተሓጋጋዛ ኣሰልጣንን ኮይኑ ከኣልያ ኣፈሪማቶም ሮኒ ኣብ ሰሙን 100,000 ፓውንድ እናተኸፍለ ከሰልጥንን ክትፃወትን እዩ ምስታ ብፍራንክ ላምፓርድ ትምራሕ ዝነበረት ጋንታ ተሰማሚዑ ዘሎ በዚ መጠን ደሞዝ ድማ ኣብ ቻምፒዮንሺፕ እቲ ዝበዝሐ ደሞዝ ዝኽፈል ተፃዋታይ ክኸውን እዩ ዝበዝሐ መዝጋብ ሸቶ ሃገራዊት ጋንታ እንግሊዝ ብምዃን ዝመርሕ ዘሎ ሮኒ ኣብ ዝሓለፈ 2 ዓመታት ኣብ ሕብራት መንግስታት ኣሜሪካ ብማልያ ዲሲ ዩናይትድ ክፃወት ፀኒሑ ሮኒ ኣብ ደርቢ ዋላ እኳ ተቐዳማይ ዕማሙ ከም ተፃዋታይ ምስላፍ እንተኾነ ኣብ ትሕቲ ኣሰልጣኒ ፊሊፕ ኮኮ ብምዃን እውን ከም ተሓጋጋዚ ክሰርሕ እዩ ሮኒ ኣብ ዝሓዳስ ጋንቱ ቁፅሪ 32 ማልያ ክለብስ ምዃኑ ተገሊጹ ዘሎ ዓመታዊ ኣታው ሩኒ ኣብዛ ክለብ 2.8 ሚልዮን ፓውንድ ክኸውን ምዃኑ ይሕበር እኳ እንተሎ እዚ መጠን ገንዘብ እዚ ምስ ተወሳኺ ምቕሽሽን ናይ ምውዕዋዕ ኣታውን ክሳብ 8 ሚልዮን ፓውንድ ክበፅሕ ከም ዝኽእል ተገሊጹ ድሕርቲ ናይ ምፍራም መስርሕ ሩኒ ኣብ ዝሃቦ መግለፂ ኣብ ዲሲ ዩናይትድ እንከለኹ ንዓይኒ ምውናን ባህግን ዝገለጻ ክለባት ኣዝየን ብዙሓት እየን ኣነ ድማ ንብዙሕ ነገራት ኣብ ግምት ብምእታወ ንደርቢ መሪፀ ናብ እንግሊዝ ተመሊሰ ክፃወት ምኻል እቲ ዝዓበየ ነገር ክኸውን እንከሎ ኣብ ደርቢ ኣብ ትሕቲ ፊሊፕ ኮክ ብዙሕ ነገራት ክመሃር ምዃኑ እውን ተወሳኺ ረብሓ እዩ ክብል ተዛሪቦም በአሰልጣኒ አሌክስ ፈርጉሰንን ሉዊስ ቫንጋልን ኣመና ከም ዝተፀልወ ዝግለጸ ሩኒ ካብ ዝሓለፈ ቀረባ ዓመታት ጀሚሩ ናይ ምስልጣን ሰርቲፊኬት ንምሓዝ ክሰርሕ ይጸኒሖም ዲሲ ዩናይትድ ከም ቅያርቲ ናብ ደርቢ ዝተሰጋገረን ኣብ ወርሓት ጥሪ ድማ ዝገድፋን ሩኒ ንዕንታ ናብ እንግሊዛዊት ኣርሰናል ሊኢኻ ንጀርመናዊ መስት ኦዚል ንምፍራም ትበግሶታት ኣብ ምውሳድ ትርከብ ኣብዚ እዋን እዚ ኦዚል ዝኽፈሎ ዘሎ ክሳብ 350,000 ፓውንድ ዝበፅሕ ሰሙናዊ ደሞዝ ድማ እቲ ዝለዓለ ብድሆ ነዛ ኣሜሪካዊት ጋንታ ክኾና ከም ዝኽእል ተንተንቲ ይሕብሮም ክቡራት ተዓዘብቲ ዕለታዊ ዜና ስፖርት ኣብ ዝተፈፂሙሎም